ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 15 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ ክፍልም። ኣብ ኣዱሊስ ብዝካየድ ዘሎ ኩዕታ ኣዝዩ ኣገዳሲ ቅርስታትን ኣሰራትን ይርከብ ኣሎ። ኣብ ንኡስ ዞባ ተሰነይ ካብ መኣዲ ትምህርቲ ርሒቖም ዝጸንሑ ቆልዑ ዕድል ትምህርቲ ረኺቦም። ፖሊስ ዞባ ዓንሰባ ምስ ወሃብቲ ኣገልግሎት ቱሪዝም ኣብ ምክልኻል ገበን ዘትዩ። ኣብ ማሊ ብዝተኻየደ መጥቃዕቲ ልዕሊ 20 ሰባት ተቐቲሎም። መንግስቲ ቻይና ናብ ከተማ ቤጂንግ ዝምለሱ ዜጋታት ን14 መዓልታት ክውሸቡ ኣዚዙ። ኣብ መንጎ ኣሜሪካን ጣሊባንን ንሰሙን ዝጸንዕ ግጭት ናይ ምጉዳል ስምምዕ ተበጺሑ። ኣብ ጥንታዊት ወደብ ኣዱሊስ ሻውዓይ ገጽ ኩዕታ ኣብ ዝካየደሉ ዘሎ እዋን ዝርከብ ዘሎ ቅርስታትን ኣሰራትን ንብዙሕ ሓቅታት ዘረጋግጽ ምዃኑ እዩ ዝሕበር። ወኪል ኤሪና መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ጥንታዊት ወደብ ኣዱሊስ ኣብ ልዕሊ 40 ሄክታር ስፍሓት ዘለዎ ከባቢ በብእዋኑ ብዝተኻየደ ኩዕታ ዝርከብ ዘሎ ቅርስታትን ኣሰራትን ማእከል ልዕሊ 3000 ዓመታት ዘቑጸረ ስልጣነ ምንባራ ዘረጋግጽ ጭብጥታት ምዃኑ ሓላፊ ቤተ መዘከር ዞባ ሰሜናዊ ቀይሕ ባሕሪ ኣቶ ዮሃንስ ገብረየሱስ ሓቢሩ። እቲ ህንጻታት ኣብያተ መቕደስ፣ ሰናቲም ነገስታት፣ መቓብር ወዲ ሰብን ካልእን ዝርከቦ ቅርስታትን ኣሰራትን ኣዱሊስ ማእከል ንግዳዊ፣ ሃይማኖታዊ፣ ባህላዊ፣ ዲፕሎማስያውን ወተሃደራውን ምዕባለታት ከም ዝነበረት ህያው ምስክር ከም ዝኾነ ኣነጺሩ። ቤተ መዘከር ናይቲ ዞባ ምስ ሞያውያን መሻርኽቲ ብዘሰላስሎ ዘሎ ናይ ኩዕታ መደባት፣ ኣብቲ ከባቢ ዓባይ ከተማ ተደብያ ክትከውን ከም እትኽእል ዝብል መጽናዕቲ፣ ካብ ግዜ ናብ ግዜ ጋህዲ እናኾነ ይመጽእ ምህላዉ፣ ነቲ መጽናዕቲ ዘራጉድ ጭብጥታት ድማ ተረኺቦም ምህላዎም ኣቶ ዮሃንስ ብተወሳኺ ገሊጹ። ኣብዚ እዋን እዚ፣ ኣብ ጥንታዊት ወደብ ኣዱሊስ ሻውዓይ ገጽ ኩዕታ ይካየድ ከም ዘሎ፣ ከም ውጽኢቱ ድማ ካብ 500 ክሳብ 1000 ዓመት ዕድመ ዘለዎም ብርክት ዝበለ ቅርስታት ከም እተረኽበ፣ እዚ ድማ እቲ ናይ ኩዕታ መደብ ብዝሓየለ ንኽቕጽል ባብ ዘርሑ ምዃኑ ኣብሪሁ። ኣብ ያ ንጉስ ከባቢ ደጎሊ ዝተረኽበ ካብ 27 ክሳብ 28 ሚልዮን ዓመት ዕድመ ዘለዎ ኣሰረ ህይወት ሓርማዝ፣ ብደረጃ ዓለም ኣብ ዓውዲ መጽናዕቲ ፍልቀት ሓራምዝ ዓቢ ኣስተዋጽኦ ይገብር ከም ዘሎ ዝጠቐሰ ኣቶ ዮሃንስ፣ ኣብ ቡያ ልዕሊ 1 ሚልዮን ዓመት ዝገበረ ሽክና ርእሲ ወዲ ሰብ፣ 800,000 ዓመት ዝገበረ ሓድሽ ርኽበት ኣሰር ርጋጽ ወዲ ሰብ፣ ከምኡውን ኣሰር ዝጸነቱ እንስሳታትን ብእምኒ ዝተሰርሐ በላሕቲ ነገራትን ከም እተረኽበ፣ ኣብ 1994 ዝተገብረ መጽናዕቲ ድማ ንፍልቀት ወዲ ሰብ ኣብ ስነ ምድራውን ክሊማውን ለውጥታት ዘነጽር መረዳእታ ኣብ ምሃብ ይሕግዝ ከም ዘሎ ኣነጺሩ። ብዘይካዚ፣ ኣብ ደሴታት ዳህላክ ዝተረኽበ ኩፋዊ ጽሑፍ ዓረብ፣ ኣብ ከውሒ ዕምባባ ባሕሪ ተወቂሮም ዝተሰርሑ 365 ዒላታት፣ ከምኡውን ኣብ ውሽጢ ከተማ ባጽዕ ዘሎ ክፉት ቤተ መዘክር ጥንታዊ ህንጻታት፣ እቲ ካልእ ጸጋታት ናይቲ ዞባ ከም ዝኾነ ኣቶ ዮሃንስ ገብረየሱስ ኣረዲኡ። ካብ መኣዲ ትምህርቲ ዝረሓቐ ዜጋ ከይህሉ መንግስቲ ገዚፍ ወፍሪ ብምግባር ትካላት ትምህርቲ፣ ናውቲ ትምህርቲ፣ መምህራንን ካልእ ጠለባትን ብምምላእ ዕቱብ ጻዕሪ ከካይድ ምጽንሑ ይፍለጥ። እንተኾነ ግን ብፍላይ ኣብቲ ርሑቕ ከባቢታት ትምህርቲ ክጅምሩሉ ዝግብኦም ዕድመ ዝሓለፎም ቆልዑ በብከባቢኡ ኣለዉ። እዚ እውን ይስርሓሉ ኣሎ። ኣብ ንኡስ ዞባ ተሰነይ ብዛዕባ ዝካየድ ዘሎ ጻዕሪ ወኪል ኤሪና ኣማኑኤል ተስፋይ ዘዳለዎ ጸብጻብ ኣሎ። ሳምሶም ሃይለ ከቕርቦ እዩ። ኣብ ንኡስ ዞባ ተሰነይ ብዝተፈላለየ ምኽንያት ካብ መኣዲ ትምህርቲ ርሒቖም ዝጸንሑ 8356 ካብ 5 ክሳብ 15 ዓመት ዝዕድሚኦም ተምሃሮ፣ ሎሚ ዓመት ብዝተኻየደ ጻዕሪ እቶም 40 ሚእታዊት ትምህርቲ ከም ዝጀመሩ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ሱራፊኤል ክፍለገርግሽ ሓቢሮም። ዝበዝሑ ካብቶም ካብ መኣዲ ትምህርቲ ርሒቖም ዝጸንሑ ኣብ ምምሕዳራት ከባቢ ፓንኮ፣ ዓሊ ግድርን ስግር ጋሽ ዝርከባ ዓድታትን ዝነብሩ ምዃኖም ዝሓበረ መምህር ሱራፊኤል፣ ብደረጃ ንኡስ ዞባ ዝቖመት ኮሚቴ ኣብዚ ዓመት እዚ ኣብ ህዝቢ ብዘካየደቶ ጽዑቕ ጎስጓሳት እቲ ኣተባባዒ ውጽኢት ከም እተረኽበ፣ እቲ ጻዕሪ ድማ ቀጻሊ ምዃኑ ገሊጹ። ኣብዚ ንኡስ ዞባና ቅድሚ ሕጂ ኣብዚ ናይ ዝሓለፈ ዓመታት፣ ኣብ 2018 19 ዝሓዝናዮ ዕዮ ገዛ ነይሩ። ብኹሉ ብምምሕዳር ንኡስ ዞባ ተማእኪሉ፣ ኩለን ጨናፍር ሚኒስትርታትን ማሕበራትን ዝተሳተፍዎ ኣኼባታት ገለ ተገይሩ ምስ ህዝቢ ኣቢሉ ካብዚኣቶም ኮሚቴ ወፂኦም ነዚ ምክትታል ክግበር ጸኒሑ። ኣብቲ ዝሓለፈ፣ ካብቲ ዝሓለፈ ማለት መቐጸልታ ናይቲ ቅድሚ ሕጂ ካብ ነዊሕ ግዜ ዝስርሓሉ ዝጸንሐ ናይ ስርዓተ ትምህርቲ ተሳታፍነት ናይ ተምሃሮ ንምዕባይ ዝግበር ዝነበረ መቐጸልታ ናቱ እዩ። ሕጂ እዚ ዘይተማሃሩ ኣብ ትምህርቲ፣ ኣብ መኣዲ ትምህርቲ ዘየለዉ ቆልዑ ካብ ዕድመ ካብ 5 ክሳብ 15 ዘለዉ፣ ልዕሊ 8,000 ተምሃሮ ኢና ረኺብና። ኣብዚ ናይ 2019፣ 2020፣ ክሳብ 40% ዝኾኑ ካብዞም ካብ መኣዲ ትምህርቲ ዘይጸንሑ ቆልዑ ከም ዝሳተፉ ጌርና ኣለና ማለት እዩ። ንተሳታፍነት ደቂ ኣንስትዮ ብዝምልከት ድማ መምህር ሱራፊኤል ኣብዚ ዓመት እዚ 44% በጺሑ ምህላው፣ ኣብ ገለ ከባቢታት ዝረአ ትሑት ተሳታፍነት ንምብራኽ ከኣ ይስራሓሉ ከም ዘሎ ብምሕባር፣ ኣብዚ መዳይ እዚ ተራ ወለዲ ወሳኒ ስለ ዝኾነ ክድፍኣሉ ጸዊዖም። እቲ ተሳታፍነት እቲ ዝዓበየ ኣብ ትግርኛን ኣብ ትግረን እዩ። እዚ ዕማም እዛ ናይ ኮሚቴ ነዚ ንምምዕራይ ናይ ብሄራት ተሳተፎ፣ ናይ ደቂ ኣንስትዮ ተሳትፎ እትነጥፍ፣ ኮሚቴ እውን ነዚ ንምምዕራይ እያ እትነጥፍ፣ ብምሕዳር ንኡስ ዞባ ተማእኪላ እያ ትኸይድ። ሕጂ እቲ ናይ ሕዳረብ፣ ናይ ናራ ዘሎ ተሳታፍነት ይውሕደና እዩ። ነዚ ንምምዕራይ ከኣ ዝያዳ ጻዕሪ ንምግባር፣ ዝያዳ ጻዕሪ ገይራ እታ ኮሚቴ ገለ ገለ ዓወታት፣ ታሽሙታ ተሳታፍነት ክንረክብ ክኢልና ኣለና። ኣብ ምዕባለ ናይ ሓደ ሕብረተሰብ፣ ናይ ሓደ ሃገር ኣዝዩ ወሳኒ ስለ ዝኾነ፣ ትምህርቲ ሕብረተሰብ ልዕሊ ዝኾነ ይኹን ነገር፣ እሞ ከኣ ንውላዱ ቀዳምነት ክርእዮ ዘለዎ እዩ። ምኽንያቱ ኣብዛ እዋን እዚኣ ዘየምሃርካዮ ቆልዓ ጽባሕ ምስ ዓበየ ንመን እዩ? ንወለዱን ንሃገርን እዩ ዝኸስስ። ስለዚ ንሕና ብደቅና ተኸሰስቲ ከይንኸውን ዝያዳ ጻዕሪ፣ ድሌት ናይ ወለዲ፣ ወፍሪ ናይ ወለዲ ናብ ትምህርቲ ክህሉ ኣገዳሲ እዩ። ውጽኢት ተምሃሮ ኣብ ሃገራዊ መልቀቒ ፈተና ሻሙናይን 12ን ክፍሊ ኣተባብዓ ከም ዘሎ፣ እዚ ድማ መርኣያ ናይቲ ዝምዝገብ ዘሎ ዕብየት ምዃኑ ብምግላጽ፣ ተራ ተምሃሮ፣ ወለድን መምህራንን ክዓዝዝ ኣዘኻኺሮም። ኣብ ንኡስ ዞባ ተሰነይ ኣብ 31 ኣብያተ ትምህርቲ ትምህርቶም ዝከታተሉ 21,600 ተምሃሮ ከም ዘለዉ ሰነዳት ንኡስ ዞባ የነጽር። ፖሊስ ዞባ ዓንሰባ ብ14 ለካቲት ኣብ ከተማ ከረን ምስ ወሃብቲ ኣገልግሎት ቱሪዝም ኣብ ዝገበሮ ርክብ፣ ገበን ጸረ ምዕባለን በካሊ ክብርታትን ስለ ዝኾነ፣ ተራ ኩሉ ኣካል ሕብረተሰብ ብሓፈሻ፣ ወነንቲ ሰራሕተኛታትን ትካላት ወሃብቲ ኣገልግሎት ድማ ብፍላይ ኣብ ምክልኻሉ ክዓዝዝ ጸዊዑ። ኣብ ፖሊስ ዞባ ዓንሰባ ሓላፊ ምክልኻል ገበን ሌተናል ኮሎኔል ጎይትኦም ገብረጻድቕ ኣብ ዝሃቦ መግለጺ፣ ዕማም ፖሊስ ምውሓስ ሰላምን ጸጥታን፣ ምክልኻል ገበን፣ ገበን ምስ ዝፍጸም ድማ ንገበነኛታት ሒዝካ ኣብ ሕጊ ምቕራብ ምዃኑ ብምጥቃስ፣ እዚ ግን ብዘይ ንቑሕ ምትሕብባር ህዝቢ ክሰምር ከም ዘይክእል ኣብሪሁ። ብፍላጥ ይኹን ብዘይፍላጥ ገበን ምፍጻም ካብ ተሓታትነት ከም ዘየድሕን ዝሓበረ ሌተናል ኮሎኔል ጎይትኦም፣ ቅድሚ ሕጂ ዘይነበሩ ኣነወርቲ ተግባራት ይቀላቐሉ ስለ ዘለዉ፣ ከይሳዕረሩ ንምግትኦም ምእንቲ ክከኣል፣ ወነንትን ሰራሕተኛታትን ወሃብቲ ኣገልግሎት ምስ ፖሊስ ዘለዎም ዝምድና ከደልድሉ ኣዘኻኺሩ። ንጠንቅታትን ሳዕቤናትን ገበን ከምኡውን ብገበነኛታት ዝዝውተሩ ባህርያት ዝምልከት ሰፊሕ መብርሂ ዝሃበ ሌተናል ኮሎኔል ጎይትኦም፣ ገበን እናተፈጸመ ዘይምሕባርን ርኢኻ ከም ዘይረኣኻ ምዃንን ብገበን ዘሕትት ምዃኑ ኣነጺሩ። ኣብ 2019 ኣብ ንጥፈታተን ጉድለት ዘርኣያ ትካላት ወሃብቲ ኣገልግሎት 159 ምዃነን፣ እዚ ምስቲ ናይ 2018 ክረአ እንከሎ ከም ዝወሰኸ ብምጥቃስ ድማ፣ ወነንትን ሰራሕተኛታትን ሸለልትነት ብምውጋድ ዕቱብ ምቁጽጻር ክገብሩ ተማሕጺኑ። ተሳተፍቲ ብወገኖም ገበን ዝዝውተረሎም ከባቢታት ተጸኒዖም ሓለዋን ምቁጽጻርን ክግበረሎም፣ ሓበሬታ ኣብ ዝወሃበሉ እዋን ድማ ቅልጡፍ መልሰ ግብሪ ክውሰድ ተላብዮም። ጎኒ ጎኒ እቲ መንግስቲ ኤርትራ ንስድራ ስውኣት ዝኸፍሎ ደበስ፣ ኣብ ውሽጥን ወጻእን ዝነብሩ ዜጋታት እውን እቲ ሓላፍነት ንመንግስቲ ጥራይ ዝግደፍ ከም ዘይኮነ ብምግንዛብ፣ በብዓቕሞም ኣበርክቶ ክገብሩ ጸኒሖም ኣለዉ። ንሳቶም እቲ ዝገብርዎ ኣበርክቶ መርኣያ ንሰማእታቶም ዘለዎም ልዑል ክብሪ ምዃኑ እዮም ዝገልጹ። ጋዜጠኛ ኣርሴማ ኣስመሮም ዘዳለወቶ ትሕዝቶ ይስዕብ። ኣብ ወጻኢ ዝነብሩ ኤርትራውያን ንስድራ ሰማእታት ዝገብርዎ ናይ ምንባይን ምጥዋርን መደባት መርኣያ ናይቲ ንሰማእታቶም ዘለዎም ልዑል ክብሪ ምዃኖም ገሊጾም። ምሕብሓብ ስድራ ሰማእታት ናይ ኩሉ ዜጋ ሓላፍነት ምዃኑ ዝሓበሩ ኣብ ኣሜሪካ፣ ካናዳ፣ ኣውስትራልያ፣ ስዊዘርላንድ፣ ሆላንድ፣ ጀርመን፣ ዓባይ ብሪጣንያ፣ ሽወደን፣ ኢጣልያ፣ ኖርወይ፣ እስራኤልን ስዑዲ ዓረብን ዝርከቡ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል መሪሕ ቃል ዝጠምሮም ዜጋታት ቅድሚ 3 ዓመት ዝጀመርዎ መደብ ብዝለዓለ ይቕጽልዎ ከም ዘለዉ ኣብሪሆም። ካብ ሽወደን ዝመጸት ኣባል ናይቲ ሃገራዊ ምትእኽኻብ ወይዘሮ ዮዲት ኣስፋሃ ንኤሪና ኣብ ዝሃበቶ ሓበሬታ፣ እቶም ኣስታት 50 ዝኾኑ ሃገራውነት ዓመት ዝጠምሮም ዜጋታት ኣብ ሰሙን ሰለስተ ግዜ ብማሕበራዊ መራኸቢ ብዙሃን እናተራኸቡ ብዛዕባ ሃገራዊ መደባት ከም ዝዝትዩ፣ ብኡ መሰረት ድማ ኣብ ውሽጢ 3 ዓመታት ንመሰሰኒ ማዕከን ሕድሪ ሰማእታት ዝውዕል ኣስታት 22,000 ዩሮን 56,000 ክሮነርን ከም ዘወፈዩ ገሊጻ። ልክዕ ከም ኣብ ሓንቲ ንቕመጥ ኢና ክንራኸብ ከለና፣ ብገጽ ኣይንፋለጥን ኢና። እቶም መምሃራንና እውን ኣብ ተፈላለየ ይቕመጡ እዮም። ካብዚ ንምብጻሕ ኢሎም ዝኸዱ ከማን ኣትዮም ይምህሩና እዮም። እቲ ንራኸበሉ ከኣ ናይ መሰንጀር ሜድያ እዩ። ዕላማና ዝያዳ ነቲ ማዕከን ሰማእታት ንምስሳን፣ በቲ በቲ ከኣ እቲ እሱ ዘይኮነ እቲ ንህቦ ቁሩብ እዩ፣ ወላ ሓንቲ ክሳይ ኣይኮነን። ዝያዳ ግን እቲ ንራኸቦ ናብኡ፣ እቲ ብዓድኻ ይህን ይህን ምባል፣ እቲ ምዝርራብ ከማን፣ እቲ ባዕሉ እቲ ትምህርቲ ኣሎ፣ ብዙሕ ዘይንፈልጥ ኣለና። ካብኡ ብዙሕ ትምህርቲ ኢና ንወስድ። ብዙሓት ኢና፣ ልዕሊ 50። ኣብዚ ዓመት እዚ ከማን ብዙሓት ሓደሽቲ ኣትዮምና ኣለዉ ሕጂ ማለት እዩ፣ ካብ ዝተፈላለየ ሃገራት። ዝያዳ እንዳዕበና ኢና ንኸይድ ዘለና፣ ክዓቢ እዩ ኸኣ። ብኻልእ ወገን፣ ኣብ ኡፕሳላ ዝነብራ ሽዱሽተ ኣዴታት ኣብ ዓመት ሓንሳብ ብምትእኽኻብን ኣብ ካልእ ኣጋጣሚታት ምንጪ ኣታዊ ብምስራዕን ብዘካየድኦ ንጥፈታት፣ ን12 ዓመታት ሓላፍነት ምንባይ 80 ስድራ ስዉኣት ብምውሳድ ግቡኣተን ከም ዘማልኣ ዝጠቐሰት ወይዘሮ ዮዲት፣ እቲ መደብ ካልኦት ነበርቲ ስለ ዝተሓወስዎ፣ 120,960 ክሮነር ኣታዊ ብምግባር፣ 21 ስድራ ሰማእታት ናይ ምንባይ ሓላፍነት ብምውሳድ፣ ናብ ሕሳብ ባንክ ሚኒስትሪ ዕዮን ማሕበራዊ ድሕነትን ኣታዊ ከም ዝገበሩ ኣፍሊጣ። እሳተን ኣየቋረጻን ቀጺለን። ብዝያዳ ግን እቲ ሰብ ከማን ኣባል ዘይኮነ ብጣዕሚ እዩ እቲ ዓዲ ተሳታፋይ ብዙሕ እዩ። ዓሚ ሕጂ ካብ ኡፕሳላ ነይራስ ንኤክስልስቱና መንእሰያት እዮም እቶም ዝወሰድዎ ናብኡ ከማን ኣብኣ በዓል ተገይራ። ሕጂ ካብኡ ኣባላት ከማን ብዙሓት ረኺብና፣ ዳርጋ ልዕሊ 20 ይኾኑ ማለት እዮም። እዚ ሕጂ ኸኣ ኣብ ክሳይ ተገይራ ኣብ ስቶክሆልም። ኣብኡ ብጣዕሚ ዕዉት ፌስታ ጌርና። ኣብ ርእሲኡ ከኣኒ እታ ሜድያ ናይ ኤሪ ጽንዓት ትበሃል ኣላ። ሜድያታት ብዙሓት እንድየን ዘለዋ፣ ኣብ በዓል ኣሜሪካ ኣለዋ ዝነጥፋ ብዙሓት። ግን ኣጋጣሚ ግን ናብኣ ኣቲና ንሕና ማለት እዩ። መእተዊና ከኣኒ እታ ክሳይ ኣብቲ በዓል ሰብ ንኽመጸና ሲ ሓበሬታ ንኽህበልና ኢና ኣቲና። ሕጂ በዓል ክድሞ ኣቲኹም ሓብራ ምስ በለና ኣቲና። ክልቴና ምስ ካልኣይቲ ኮይና ኢና ኣቲና። ግን ብዙሕ ሰብ ወፈያ መዓት ገንዘብ ረኺብና ማለት እዩ። ኣይተጸበናዮን ከምኡ ክንረክብ። ናይ 21 ሰባት ሲ ኣቲና ማለት 120,960 ክሮነር ማለት እዩ። ብዘይካዚ ወይዘሮ ዮዲት ምስ ጓላ ሲዮና ኣስገደ ብምዃን ብምኽንያት ዝኽሪ 20 ሰነ ዝተፈላለየ ንጥፈታት ብምክያድ ንዝተረኽበ 12,000 ክሮነር ንመሰሰኒ ማዕከን ሕድሪ ሰማእታት ኣታዊ ከም ዝገበራ ኣረዲኣ። ኣብ ንኡስ ዞባ ድገ ኮም ዝመርሖ ከባብያዊ ጽሬት ኣብ ምውሓስ ጥዕና ሕብረተሰብ ዘለዎ ኣስተዋጽኦ ዓቢ ስለ ዝኾነ ቀዳምነት ተዋሂቡ ክስርሓሉ መተሓሳሰቢ ቀሪቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ኣብ ዝሃቦ ሓበሬታ፣ ከባብያዊ ጽሬት ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ብጉድለት ጽሬት ዝኽሰቱ ሕማማት ድማ ብፍላይ ዘለዎ ተራ ልዑል ስለ ዝኾነ፣ ብደረጃ ዞባ ኩለን ዓድታት ከተኣታትውኦ ይስርሓሉ ከም ዘሎ፣ እንተኾነ ግን ኣብ ንኡስ ዞባ ድገ ምድንጓያት ይረአ ስለ ዘሎ፣ ኣካየድቲ ናይቲ መደብን ኣመሓደርትን ብዕቱብ ክሕዝዎን ተግባራውነቱ ክከታተሉን ጸዊዑ። ኣብ ንኡስ ዞባ ድገ ካብ 80 ዓድታት እተን 24 ጥራይ ተጠቃምነት ዓይኒ ምድሪ ከም ዝኣወጃ ዝጠቐሰ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ወልደማርያም፣ ኣመሓደርቲ ከባቢታትን ኣነባበርቲ ዓድን ነቲ መደብ ኣድህቦ ሂቦም ክሰርሕሉ፣ ህዝቢ ድማ ኣገዳስነት ናይቲ መደብ ተገንዚቡ ንትግባርኡ ክዋሳእ ተላብዩ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ድማ፣ ምምሕዳር እቲ ንኡስ ዞባ ረብሓ ናይቲ መደብ ተገንዚቡ ንምዕዋቱ ኣበርቲዑ ከም ዝሰርሕ ኣረጋጊጹ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ማሊ ብዝተኻየደ ቀቢላዊ ፍልልይ ዝጠንቁ መጥቃዕቲ 21 ሰባት ከም እተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ብ15 ለካቲት ኣቃሊሐን። በቲ ብ14 ለካቲት ኣብ ማእከላይ ሸነኽ እታ ሃገር ዝተኻየደን ዛጊት ሓላፍነት ዝወሰደሉ ዘየለ መጥቃዕቲ፣ ሓያሎ ኣባይቲ ከምኡውን ሰፊሕ ናይ ሕርሻ መሬትን ጥሪትን ብሓዊ ከም እተቓጸለ ተሓቢሮም። እታ መጥቃዕቲ ዝተኻየደላ ዓዲ ኣባላት ቀቢላ ፉላኒ ዝነብሩላ ብምዃና፣ እቲ መጥቃዕቲ ዓሌታዊ ፍልልይ ዝጠንቁ ክኸውን ዘሎ ተኽእሎ ዝለዓለ ምዃኑ ምስታ ሃገር ቅርበት ዘለዎም ተንተንቲ ይእምቱ። ኣብ ወርሒ መጋቢት 2019 ኣብታ ዓዲ ብዝተኻየደ ቀቢላዊ ፍልልይ ዝጠንቁ መጥቃዕቲ 160 ሰባት ከም እተቐትሉ ይዝከር። እዚ መጥቃዕቲ እዚ ንኣባላት ቀቢላ ፉላኒ ብምትሕብባር ምስ ሽበራውያን ብዝኸሱ ኣባላት ቀቢላ ዶጎን ዝተኻየደ ክኸውን ከም ዝኽእል ምስቲ ሃገር ቅርበት ዘለዎም ተንተንቲ ይእምቱ። በቲ ናይ መጋቢት 2019 መጥቃዕቲ ውሽጣውን ግዳማውን ጸቕጢ ዝተገብረሉ ቀዳማይ ሚኒስተር ማሊ ነበር ሶሞይሎ ቦቤየ ማይጋ ካብ ስልጣኑ ብወለንትኡ ክእለ ከም እተገደደ ኣይርሳዕን። ብዘይካዚ ብ14 ለካቲት ኣብ ዞባ ጋዎ ኣብ ልዕሊ ዝርከብ ወተሃደራዊ መዓስከር ሰራዊት ማሊ ብዝተኻየደ መጥቃዕቲ ትሽዓተ ኣባላት ሰራዊት ከም እተቐትሉን ሓያሎ ካልኦት ከም ዝቖሰሉን ተገሊጹ። ማሊ ካብ 2012 ኣትሒዛ ብግጭት ሕድሕድን ምንቅስቓስ ሽበራውያንን ተሓሚሳ ከም ዘላ ዝሕብሩ ጸብጻባት፣ ኣብታ ሃገር ንዝተፈጥረ ጸጥታዊ ወጥሪ ንምህዳእ ብዝብል ዕላማ ልዕሊ 13,000 ዝኣባላቱ ዓቃብ ሰላም ሰራዊትን ልዕሊ 4,500 ኣባላት ሰራዊት ፈረንሳን እኳ ተዋፊሮም እንተለዉ፣ ዛጊት ዝተጎናጸፎ ዓወት ከም ዘየለ እዮም ዝነቕፉ። እዚ ኣብ ማሊ ተፈጢሩ ዘሎ ናይ ጸጥታ ሃጓፍ ንቡርኪና ፋሶ፣ ኒጀርን ካልኦት ጎረባብቲ ሃገራትን ብኣሉታ ጸልይዎን ከም ዘሎ ጸብጻባት ይጠቕሱ። መንግስቲ ቻይና ናይ ሓድሽ ዓመት ዕረፍቶም ካብቲ ሃገር ወጻኢ ኣሕሊፎም ናብ ርእሰ ከተማ ቤይጂንግ ዝምለሱ ዜጋታት ን14 መዓልታት ካብ ገዝኦም ከይወጹን ብገዛእ ርእሶም ክውሸቡን ብ14 ለካቲት ትእዛዝ ኣመሓላሊፉ። እዚ ኣካል ናይቲ መንግስቲ ቻይና ነቲ ኮቪድ-19 ዝብል ስም ተዋሂብዎ ዘሎ ቫይረስ ኮሮና ንምቁጽጻር ዘካይዶ ዘሎ ጻዕሪ ምዃኑ ዝተገልጸ ስጉምቲ ዝእወጅ ዘሎ፣ ኣብ ማእከላይ ሸነኽ እታ ሃገር ጥራይ ልዕሊ 2,640 ሓደስቲ ዝተለኽፉ ዜጋታት ከም እተወሸቡ ሰብ መዚ ጥዕና እታ ሃገር ኣብ ዝሕብርሉ ዘለዉ እዋን እዩ። በዚ ድማ ቁጽሪ በቲ ሕማም ከም እተለኽፉ ተረጋጊጾም ዝተወሸቡ ክሳብ ትማሊ 14 ለካቲት ኣብ ቻይና ጥራይ ናብ 66,492 ዓሪጉ ከም ዘሎ እዩ ዝግለጽ። ቁጽሪ በቲ ሕማም ዝሞቱ ድማ ኣብ ውሽጢ ቻይና ጥራይ ናብ 1,523 ክብ ኢሉ ኣሎ። መንግስቲ ቻይና ብሰንኪ ለበዳ እቲ ቫይረስ ብ10 መዓልታት ዝተናውሐ ጽምብል ሓድሽ ዓመት እታ ሃገር ብምዝዛሙ፣ ብሚልዮናት ዝቑጸሩ ካብ መገሻታቶም ይምለሱ ስለ ዘለዉ፣ ነቲ ለበዳ ንምቁጽጻር ዝወስዶ ዘሎ ስጉምታት ኣትሪርዎ ኣሎ። ብዘይካዚ፣ ብሰንኪ እቲ ለበዳ ተሰናኺሉ ንዘሎ ንጥፈታት ኩባንያታት ንምብርባር መንግስቲ ቻይና ደገፍ ከም ዝገብር ኣብ ዘውጽኦ መግለጺ ኣነጺሩ። ለበዳ ቫይረስ ኮሮና ኣብ ልዕሊ ፍርያት ቻይና ብቐሊል ዘይግመት ሃስያ ኣውሪዱ ምህላዉ እዩ ዝሕበር። መንግስቲ ቻይና ብ13 ለካቲት ኣብ ዘውጽኦ መግለጺ፣ ነቲ ቫይረስ ኣብ ምክልኻልን ምቁጽጻርን ዝውዕል ልዕሊ 11 ቢልዮን ዶላር ከም ዝሰልዐ ምሕባሩ ይዝከር። ኣብ መንጎ ምምሕዳር ፕረዚደንት ትራምፕን ዕጡቕ ጉጅለ ጣሊባን ናይ ኣፍጋኒስታንን ንሰሙን ዝጸንዕ ግጭት ናይ ምጉዳል ስምምዕ ከም እተበጽሐ ንላዕለዎት ሰብ መዚ ኣሜሪካ ብምጥቃስ ማዕከናት ዜና ብ14 ለካቲት ኣቃሊሐን። ክልቲኦም ወገናት ኣብዚ ስምምዕ እዚ ከም ዝበጽሑ ዝግለጽ ዘሎ፣ ፕረዚደንት ኣፍጋኒስታን ኣሽራፍ ቃኒ ምስ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮን ጸሓፊ ምክልኻል ኣሜሪካ ማይክ ኤስፐርን ጎኒ ጎኒ እቲ ኣብ ከተማ ሙኒኽ ጀርመን ዝቃናዕ ዘሎ ኣህጉራዊ ዋዕላ ጸጥታ ድሕሪ ዘካየዶ ርክብ እዩ። እቲ ስምምዕ ኣብቲ ኣብ ከተማ ዶውሓ ቀጠር ኣብ መንጎ ወከልቲ ምምሕዳር ፕረዚደንት ትራምፕን ጣሊባንን ዝቕጽል ዘሎ ዝርርብ ሰላም ከም እተበጽሐ እዩ ተገሊጹ። እንተኾነ ግን እቲ ንሰሙን ዝጸንሕ ናይ ምጉዳል ግጭት ስምምዕ መዓስ ከም ዝትግበር እኳ እንተዘይተነጸረ፣ ኣብ ቀረባ መጻኢ ከም ዝኸውን ግን ይሕበር ኣሎ። እዚ ስምምዕ እዚ ኣሜሪካ ንቁጽሪ ኣብ ኣፍጋኒስታን ኣዋፊራቶ ዘላ 13,000 ሰራዊት ንኸተጉድሎ ባብ ዘርሑ ከም ዝኾነ ምስቲ ዝርርብ ቅርበት ዘለዎም ተንተንቲ ይሕብሩ። ዛጊት ብወገን መንግስቲ ኣፍጋኒስታን ይኹን ጣሊባን ነዚ ተበጺሑ ዝበሃል ዘሎ ስምምዕ ብዝምልከት ዝወጸ መግለጺ የለን። ፕረዚደንት ትራምፕ ኣብ ኣፍጋኒስታን ዓስኪሩ ንዝርከብ ሰራዊት ሃገሩ ምንካይ ካብ ቀንዲ ዕላማታት ምምሕዳሩ ምዃኑ ብተደጋጋሚ ክገልጽ ምጽንሑ ይፍለጥ። ሰራዊት መንግስቲ ሶርያ ብደገፍ ደብዳብ ነፈርቲ ኲናት ሩስያ ተሰንዩ ካብ ወርሒ ታሕሳስ 2019 ኣብ ዞባ ኢድሊብ ብዘካየዶ ዘሎ መጥቃዕትታት ዝሰግኡ ልዕሊ 800,000 ሶርያውያን ናብ ቱርኪ ከም እተሰዱ ሕቡራት ሃገራት ብ14 ለካቲት ኣፍሊጡ። ዝበዝሑ ካብዞም ቆልዓ ሰበይቲ ምዃኖም ዝተገልጹ ስደተኛታት በቲ ኣብ ሰሜናዊ ምዕራብ ዞባ ኢድሊብ ዝካየድ ዘሎ ግጭት ዝተመዛበሉ ምዃኖም እቲ ውድብ ኣነጺሩ። ሰራዊት ሶርያ ዘካየዶ መጥቃዕትታት ክቕጽሎ ከም ዝኽእል ኣብ ዝግለጸሉ ዘሎ ድማ ቁጽሪ ተመዛበልቲ ክዛይድ ከም ዝኽእል ሕቡራት ሃገራት ብተወሳኺ ይእምት። እቲ ኣብ ውሽጢ ዶባት ቱርኪ ተደኲኑ ዝርከብ ግዝያዊ መዕቆቢ ሶርያውያን ስደተኛታት ካብ ዓቕሙ ንላዕሊ ሒዙ ምህላዉ ዝገልጽ እቲ ውድብ ኣህጉራዊ ደገፍ ክዓዝዝ ጸዊዑ ኣሎ። ቱርኪ ኣብ ውሽጢ ዶባታ ልዕሊ 3.7 ሚልዮን ሶርያውያን ስደተኛታት ተዓቒቦም ከም ዘለዉ ብምሕባር፣ እዚ ካብ ዓቕማ ንላዕሊ ብምዃኑ ኣህጉራዊ ማሕበረሰብ ብሓፈሻ፣ ሃገራት ኤውሮጳ ድማ ብፍላይ ዝገብርኦ ደገፍ ከዕዝዛ እያ ትጽውዕ ዘላ። በቲ ሓደ ወገን ድማ ገስጋስ ሰራዊት ሶርያ ከቋርጽ ምስ ሩስያ ዝርርብ ተካይድ ከም ዘላ ክፍለጥ ተኻኢሉ ኣሎ። ብዘይካዚ ቱርኪ ነቲ ኣብቲ ዞባ ኣብ መንጎኣን መንጎ ሩስያን ብዝተበጽሐ ስምምዕ ተተግቢሩ ዘሎ ምቁራጽ ተኹሲ ኣብ ልዕሊ ዝጠሓሰ ተቓዋሚ ጉጅለ ሶርያ ስጉምቲ ክትወስድ ምዃና እያ ኣጠንቂቓ ዘላ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብወገነይ ብሩኽ መዓልቲ።